Salam salam, good morning to you, good morning. معلتنا دس بحالي morning is impressive مدبنا نقطع ليركب بالتيو باركس هذا وسنة يزخون الرئيسي لو معلتنا بأخم كأربالكم زحسب كونت بنتهالوا أب هيوتنا أب زتفل عليو قداياتنا كنسافعهم كهلونا كنجبطو كنرفو كخون كساخع እንደልየ ነገር ደጋጊምና ምጽዓርን ደጋጊምና ምርአይን ደጋጊምና ነቲ ነገር ንሱ ኣብ ሕሊናና ምሕሳብን የግድሰና ማለት እዩ። ስለዚ ሕጂውን ወይ ከዓ ሕዝውን ንቕጽል ማለት እዩ። keep going ወይ ከዓ ንቕጽል ኣብ ጉዳይና ብዙሕ ሃንጎፋታት ከጋጥሙና ይኽእሉ እዮም። ብዙሕ ቻሌንጅታት ከጋጥሙ ይኽእሉ እዮም። ብዙሕ ተጻዋርነት ዝሓቱ መንገድታት ከጋጥሙና ይኽእሉ እዮም። ነዚ ጉዳይና ግን ንዝኽነሳኽዖ ደሊና ዘለና ዓብዪ ጉዳይ ግን ንቕድሚት ምቕጻል ወይ ከዓ ምዕባይ ኢሉ እውን ድማ ጻዕሪ ምግባር ፈተነ ምግባር ደጋጊምካ ምስራሕ ነቲ ጉዳይ ንሱ ክረኽቦ ኣለኒ ከሳኽዖ ኣለኒ እዚ ደረጃ እዚ ክረኽቦ ከሳኽዖ ሓሲበ ተሊመ ዝደለኹሞም ነገራት ዝደለኹሞም ቁጽርታት ወይ ድማ ኣታዊታት ዝደለኹምዎ ናይ ቤተሰብ ህይወት ዝደለኹምዎ ዓላማ ዝደለኹምዎ ናይ ክተድምይዎ ወይ ድማ ዝበለጸ ክተድምዕዎ እትደልዩ ወሳናይ ጉዳይኩም ሕጂ እውን ወግሐ ፀብሐ keep trying ወይ ከዓ ደጋጊምና ንፍትን ደጋጊምና ንጽዕር ከምቲ ኣትክልቲ ፀሓይ ብርሃን ማይ ኢሉውን ንፋስ ከም ዘድልዮም ወይ ድማ ኣየር ከም ዘድልዮም ኩሉ ኣንሕና እውን ንዓላማና ንብራኸና ንራእይና ንሕልምና ደጋጊምና ኩልሻዕ ምርኣይን ደጋጊምና ምዝራብን ደጋጊምና ምንባብን ደጋጊምና ምጽዓርን ኣለና። እዚ ማለት ያ ማለት እዩ እቲ ዝትደልይዎ ነገርስ ብዝተፈላለየ መንገድ ብዝርደኩም ገሌና ብሪከርድ ክንቅምጦ ንኽእል ኢና ገሌና ብፅሑፍ ክንቅምጦ ንኽእል ኢና ንጽሑፍ ዝጠቕመና ማለት እዩ ወይ ድማ ዝጠቕመና ሰባት ገሌና ብፎቶ መልክዕ ክንቅምጦ ንኽእል ኢና ደጋጊምና እቲ ነገር ንሱ ምርኣይ ማለት እዩ ክነሳኽዖ ከም ዝኾንና ክንረኽቦ ከም ዝኾንና ንዕኡ ንሰርሕ ከም ዘለና እዚ ድማ ምስ ንኣምኖ እምነት ፈጣሪና ተንተርኢስና ወይ ድማ የማናይ ጎኒ ብምግባር የማናይ ኢድ ብምግባር ኩልሻዕ ንቕድሚት ምቕጻል ማለት እዩ። ደጋጊምና ምጽዓር ተስፋ ዘቑርፁ ነገራት ከጋጥሙ እንተሎ ኣይ ክበጽሐ ሓደ መዓልቲ ክበጽሐ ነገር ግን ሎማዓንቲ ገዛዕየ ክሰርሕ ኣለኒ ክበጽሐ ክብል ተለኹ ሎማዓንቲ ገዛዕየ ናስራሕ እየ ደጋጊመ ናስራሕ ክኾን ኣለኒ ደጋጊመ ናጽዓር ክኾን ኣለኒ ደጋጊመ ንዕኡ ዝምልከቱ ዝሕግዙ ጽሑፋት ዝሕግዙ ሰባት ዝሕግዙ ሲናርዮታት ዝሕግዙ መድረኻት ክፈጥር ግን ኣለኒ ማለት እዩ። ከምኡ እንተጌርና መዓልትና ብሩህ እዩ መጻኢና ብሩህ እዩ እቲ ንደልዮ ነገር ክነሳኽዕ ኢና ማለት እዩ። ስለዚ ንጎና ደስ በሃሊ እዩ ደጋጊምና ንጽዓር ሕጂ እውን ሕዚ እውን ጽባሕ እውን ንቐጻሊ እውን ደጋጊምና ንቐጽል keep trying keep going ደጋጊምካ ቀጽል እናኸድና ሰሰናይ ተስፋ ሚካኤል ደስታዬ ካብ ናይሮቢ ጠጥዕሙ ንዓኹም ይቐኒየለይ